ከም መሓዘይ ርእየ ኩሉ እየ ዝገብረላ ነይረ። ብጀካ ምሕዝነትና እውን ኣብ ውሽጠይ ካልእ ዋላ ሓደ ስምዒት ኣይነበረንን። ወዲ ምስ ጓል መሓዛ ክኸውን ይኽእል ዶ ንዝብል ንዓይ ዝምልከተኒ ኮይኑ ይስምዓኒ ኣይነበረን። ከም ሓፍተይ ይሪኣ፣ ንሳ እውን ከም ሓዋ ትርእየኒ። ካብኡ ዝሓለፈ ዋላ ሓደ ርክብ ኣይነበረናን። ሓደ ግዜ ግና ምስ ሓደ ወዲ ጎኒ ንጎኒ ኮይና እንዳሰሓቐት ናባይ ገጻ ክትመጽእ ከላ ምስ ረኣኹ፣ ሃንደበት ዘይፈልጦ ጋሻ ስምዒት ተሰሚዑኒ። ቅንእ ንቕንእ ኮይነ ነቲ ወዲ ኣይጠመት ጠሚተዮ። ዘይፈልጦ ክንሰይ ዝበደለኒ ዘይብሉ ካብ መሬት ተሲአ በቃ ጽልእ ኣቢለዮ። ጽልእ ትፈልጡ ዲኹም? መግለጺ ከማን ኣይርከቦን። ኣብ ጥቓይ ምስ ቀረበት፣ እዚ ኸኣ እቲ ክብለካ ዝጸናሕኩ ብጣዕሚ ዝፈትዎ ሓወይ መሓዛይ ምስ በለቶ፣ ብሓቂ እንዳበለ ሽሙ ነጊሩ ንሰላምታ ኢዱ ዘርግሐ። ከይተረድኣኒ ነተን ኣጻብዕቱ ብሓይሊ ጨቢጠ ክቖርጸን ቁሩብ ተረፈኒ። እንተኾነ ብሓይሊ ካብ ኢደይ ኣውጺኡ፣ እዚ መሓዛኺ ደኣ ክንደይ ይተርር እዩ እንዳበለ ብክፉእ ዓይኑ ጠመተኒ። እንታይ ይኸውን ነይረ ንዓይ ከማን ኣይተረድኣንን። ዘመዳ ይኹን መሳርሕታ ዋላ ሽዑ ኣብ መንገዲ ተላልያቶም ዝፈልጦ የብለይን። ጸኒሓ ግና ምሽ ሓደ ግዜ ከምዚ ኢሉ ተላልዩኒ ይድውለለይ ዝነበረ ወዲ ንሱ እኮ እዩ ምስ በለትኒ፣ ብጀካ ምሳይ ምስ ሓንቲ ጓል መሓዛኣ ጥራይ እምበር ምስ ካልኦም ክትከይድ ርእያ ስለ ዘይፈልጥ፣ እሞ ሕጂ እንታይ ትብልኒ ኣለኺ ምስ በልኩዋ፣ ይብለካሲ ጽቡቕ ጌርካ ጠምቶ እስከ ኣብ እዝነይ ሕሹኽ ኢላ ኣፋንያቶ ከም ትምለስ ነጊራትኒ ምስኡ ተበገሰት። ካብ ዓይነይ ክሳብ ትስወር ኣፋንየ ክጽበ ጀመርኩ። ድሕሪ 10 ደቓይቕ ተመሊሳ፣ ከመይ ረኺብካዮ ምስ በለትኒ፣ ከመይ ማለት ምስ በልኩዋ፣ ንቁም ነገር ይከውን ድዩ? ፈትየኪ እንዳበለ ምስ ኣሸገረኒ እኮ እየ ክትርእዮ ኢለ ሒዘዮ መጽየ ምስ በለትኒ፣ ብጀካ ሕውነት ዋላ ሓደ ዘይትበጽሓኒ ክንሳ ብሕርቃን ጣዕ ክብል ቁሩብ እዩ ተሪፉኒ። ግዳ ሓቂ ደጋዊ ትርኢቱ እቲ ወዲ ናይ ውሽጡ እንድዒ እምበር ዝወጸ የብሉን። ንስኺ ትመስሊ ጽብቕቲ ፍጥረትሲ ምሳኺ ዝኸይድ ወዲ ኣይኮነን በልኩዋ ብድፉኑ እምበር እንታይነቱ እኮ ዘይፈልጦ። ደሓር ድማ ከም ዝፈትወኪ እኮ ኣይሓበርክንን ምስ በልኩዋ፣ ናይ ብሓቂ ክትብል እያ ነታ ኣይኮነክን እዩ ዝበልኩዋ ብግርሓን ብስንባደን ሓታትኒ። ኣመና ስለ ትኣምነንን ልባውን ኣብ ፍትወት ደረጃ ስለ ዘይበጽሐ ይመስለኒ፣ ካብ በልካ ደኣ ደሓን ገዲፈያ ኣለኹ ምስ በለት ንእለቱ ሕጉስ በልኩ። ስለምንታይ ንዝብል ግና መልሲ ኣይነበረንን። ካብታ መዓልቲ ምስ ዝኾነ ወዲ ዋላ ምስ ሓዋ ይኹን መሳርሕታ ክትዛረብ ክርኢ ከለኹ ከምዛ ኣፍቃሪኣ ክቋየቓን ክቋጸራን ጀመርኩ። ጠባይካ ይቕየረኒ ኣሎ፣ ደሓን ዲኻ ካብ ምባል እውን ኣየዕረፈትን። እንታይ ኮይኑ ድዩ ኢለ ጥራሕ እየ ዝምልስ ነይረ። እንተኾነ ከይተረድኣኒ ካባይ የርሕቓ ከም ዝነበርኩ ጸኒሑ እዩ ተረዲኡኒ። ሽዑ ሓደ መሳርሕተይ ንኩነታተይ ተዓዚቡ ኣይትድከም፣ ነዛ መሓዛይ ትብላ ጓል ኣፍቂርካ ኣለኻ ክብል እዩ ዘይስማዕ ኣስሚዑኒ። ንነብሰይ እውን ደጋጊመ ፈተሽኩ። መሳርሕተይ ዝበሎ ሓቂ ኮይኑ ጸንሓኒ። ፈጺመ ብካልእ ዓይኒ ክጥምታ እየ ዝብል ግምት ኣይነበረንን። እንድዒ ምናልባት ቀስ እንዳበለ ክፈልሕ ጸኒሑ መወዳእትኡ ሸረኽረኽ ኢሉ ይኸውን። እንታይ እንተገበርኩ ይሓይሽ ኢለ ምስ ነብሰይ መኸርኩ። መወዳእትኡ ዘይሓታ ኣብ ዝብል ውሳነ በጻሕኩ። እንተኾነ ድፍረት በየን ይምጻእ፣ በቲ ሓደ ኸኣ እምቢ ምስ ትብለኒ ምሕዝነትና ከይከስሮ ፈራሕኩ። ኣብ መንጎ ተቐርቂረ ኣብ ስርሐይ ከስግል ዘስተብሃለ መሳርሕተይ፣ ሕጂ ካብ ኣፍቀርካያ ካልእ ትገብሮ ኣማራጺ ስለ ዘይብልካ፣ ክትሓታ ጥራይ እዩ ዘለካ። እንተዘይተፍቅራ ጽቡቕ ነይሩ፣ ካብ ወረዳ ግና ዝግበር የለን። ሕተታ ኢሉ ምስ ደፋፍኣኒ፣ ዘላ ኣብኣ ኣላ ኢለ ሓተትክዋ። እንተኾነ ጽቡቕ መልሲ ኣይጸንሓንን። ሓደ፣ ብጌጋ ብካልእ ዓይኒ ጠሚተካ ኣይፈልጥን። ብስጋ ኣሕዋት እንተዘይኮንና ግና ልክዕ ከምኡ እየ ዝሓስበካ። ካልኣይ ድማ ኣመና ምቁጽጻር ምስ ኣብዛሕካለይ ማዕረ ዝፈትወካ እንዳጸላእኩካ መጺአ። ዓቕለይ ኣወዲእኻ ጸንቂቕካ ኢኻ ክቕጽል ድማ ጠባይካ ምስ ተቐየረኒ ከም ዝፈተኻኒ ፈሊጠ እየ። እንተኾነ ውሽጠይ ምናልባት ኢለ ፈቲሸ ክረኽበካ ግን ኣይከኣልኩን። ስለዚ ኣነ ንስኻ ምሽ ፍቑራት ድሕር ደጊም ከም ኣሕዋት ንቕጽል ኣይመስለንን። ዝግበር የለን ኣይትሓዘለይ ምስ በለትኒ እንታይ እሞ ክብላ እየ ናጤዋይ ወሪዱኒ ብኻ ዘየፍቀርክዋ ኢለ ካብ ምስ ነብሰይ ምብኣስ ሓሊፈ ተዛሪበ ከም ዘይደምዕ ተረዲኡኒ እዩ። ብሓንሳብ ክልተ ነገር ከሲረ፣ ሓደ ናይ ነዊሕ ግዜ ህውነትና፣ በቲ ካልእ ከኣ ፍቕሪ። ዝግበር የለን። ካብታ መዓልቲ ንዮ ግና ወድን ጓልን መሓዙት ክኾኑ ይኽእሉ እዮም ዝብል ኣበሃህላ ኣዋዲቐ እየ። ሓደ ዝተረዳእክዎ ነገር እንተሎ፣ እቲ መሓዛይ ዝብል ወዲ ሓደ መዓልቲ ዕድል ክሳብ ዝረክብ እዩ መሓዛይ መሓዛይ ዝብል እምበር፣ ኣነ ንስኻ ፍቑራት እንተ ንኸውን ኢላ ምስ ትሓቶ ሕራይ ከም ዝብል ዳርጋ ርግጸኛ ኮይነ። ዋላ ንበል እሞ ብሓንሳብ ንደቅስ እንተ ትብሎ፣ እቲ ምንታይሲ ንሱ ሕልው ዝሓገይ ካልእ መጺኡ ክወስደሉ ዝብሕግ ወዲ ዘሎ ኣይመስለንን። እንድዒ ንዓኻትኩም እምበር ንዓይሲ ከምዚ እዩ ገጢሙኒ።